ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎሚ ሶኒ 23 ጥሪ ንፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን ብቐንዲ ነጥብታቱ ክፍልም። ባይቶ ዞባ ደቡብ መበል 21 ስሩዕ ኣኼብኡ ኣብ ከተማ መንደፈራ ቀኒዑ። ኤምባሲ ኤርትራ ኣብ ሪያድ ኣብ ትግባረ መደባት ዘተ ርክብ ምስ ኣባላት ማሕበረ ኮም ኣካይዱ። ኣብ ከተማ ኸረን መደባት ምግራብን ጽሬትን ብዝለዓለ ክስርሓሉ እዩ። ኣባላት ኔቶ ዝተራቐቓ ታንክታት ናብ ዩክሬን ንምልኣኽ ኣብ ዝወፀ መደብ ከም ዘይተረዳድኣ ተገሊጹ። ኢራን ምፍራይ ኒውክሌሳዊ ኣጽዋር ንምግታእ ኣብ ዝተኸተመ ኣህጉራዊ ውዕል ክትስሕብ ምዃና ኣጠንቂቓ። ብራዚልን ኣርጀንቲናን ተመርኳስነት ዶላር ኣሜሪካ ንምጉዳል ናይ ሓባር ባጤራ ክህልወን መዲበን። ዝርዝር ዜና። ባይቶ ዞባ ደቡብ ከይተዛነና ንምክት ብጽንዓት ንጽዕር ንልምዓት ብዝብል ቴማ መበል 21 ስሩዕ ኣኼብኡ ብ21 ጥሪ ኣብ ከተማ መንደፈራ ቀኒዑ። ኣብ ወንበር ባይቶ መምህር ወልዳይ ገብረ ኣብ ዘስምዖ ቃል፣ ምሕያል ሃገራዊ ጸጥታን ምክልኻልን መሰረት ኣድማዒ መደባት ልምዓትን ምኽባር ልኡላውነትን ከም ዝኾነ፣ ኣብዚ መዳይ እዚ ድማ ተራ ኣባላት ባይቶ ወሳኒ ምዃኑ ገሊጹ። ኣብቲ ፈጸምቲ ኣካላት መንግስትን ግንባርን ዝተረኽቡሉ ኣኼባ፣ ኣብዚ ዓመት እዚ ዝሓሸ ኣገልግሎትን ኣድማዒ ምምሕዳራዊ ስራሕን ንምርግጋጽ ኣብ ዘኽእል ዛዕባታትን ክውሰዱ ኣብ ዘለዎም ተበግሶታትን ተዘትዩ። ጉባኤኛታት ኣብ ዝሃብዎ ርእይቶ፣ ኣብ መዳይ ማሕበራዊ ኣገልግሎታት ሕጽረት መጓዓዝያ ፍታሕ ክናደየሉ፣ ዋሕድን ዝርግሐን ትካላት ጥዕናን መሳለጥያታት ኣብያተ ትምህርትን ንምምላእ ክስራሕ፣ ኣታዊታት ከተማታት ንምዕባይን ቁጽጽር ንምሕያልን ድማ ኣብያተ ምኽሪ ከተማታት ዝቖማሉ ባይታ ክጣጣሕ ተማሕጺኖም። ባይቶ ኣብ መወዳእታ መደባት ዕቃበ ኣግራብን ኣከባብን ንምዕዋት ኩለን ምምሕዳራት ዓቲበን ክሰርሓ፣ ምትእትታው ቆጠብቲ ጸዓት እቶናት ክድፋኣሉ፣ ከምኡውን ተበግሶን ተሳትፎን ህዝቢ ኣብ ምዕቃብ ማይን ሓመድን ምግራብን ክሕይል፣ ኩለን ኣካላት መንግስቲ ብውህደት ክሰርሓ ዝብል ውሳኔታትን ለበዋታትን ኣሕሊፉ። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ብወገኑ፣ መምርሒታትን ኣዋጃትን መንግስቲ ኣብ ምትግባርን ንዝጥሕስዎ ኣብ ምእራምን፣ ከምኡውን ግብሪ መንግስቲ ኣብ ግዜኡ ከም ዝእከብ ኣብ ምግባር ኣባላት ባይቶ ሓላፍነታዊ ተርኦም ከዕዝዙ ተማሕጺኑ። ኤምባሲ ኤርትራ ኣብ ሪያድ ስዑዲ ዓረብ ኣብ ትግባረ መደባት ዘተየ ርክብ ብ20 ጥሪ ምስ ኣባላት ማሕበረ ኮም ኣካይዱ። ፈጻሚት ጉዳያት ኤምባሲ ኤርትራ ወይዘሮ ወይኒ ገረዝግሄር፣ ማሕበራውን ቁጠባውን ኩነታት ኤርትራውያን ነበርቲ ሪያድን ከባቢኣን፣ ከምኡውን ቤት ጽሕፈት ናይዚ ማእከለ ሃገራት ባሕሬን፣ ሊባኖስ፣ ሶርያ፣ ዖማን፣ ዮርዳኖስን ዒራቕን ዝምልከት ጸብጻብ ኣቕሪባ። ነፍሲ ወከፍ ኣባል ስድራ ወርሓዊ 400 ሪያል ክኸፍል ብመንግስቲ ስዑድያ ዝወጸ ሕጊ ንመነባብሮ ኣኽቢድዎ ከም ዘሎ ዝጠቐሰት ወይዘሮ ወይኒ፣ ዓቕሚ ስኢነን መንበሪ ወረቐተን ኣውዲቐን ኮፍ ዝበላ ኤርትራውያን ስድራ ቤታት ብዙሓት ምዃነን ገሊጻ። ንናይ ኩነታት ሰራሕተኛታት ብዝምልከት ድማ፣ ካብ 2018 ብሚኒስትሪ ዕዮን ማሕበራዊ ድሕነትን ዝተፈቕደለን ኤምባሲ እውን ዝፈልጠን ኣብ ኣስመራን ሪያድን ኣብያተ ጽሕፈት ዘለወን ካብ ኤርትራ ሰራሕተኛታት ዘምጽኣ ሕጋውያን ኣብያተ ጽሕፈት ከም ዘለዋ፣ እቲ ስራሕ ድማ ብጽቡቕ ይካየድ ከም ዘሎ ኣብሪሃ። እንተኾነ ግን፣ ብዘይሕጋውያን ደላሎ ናይ ኮንትራት ሰራሕተኛታት ይመጻ ስለ ዘለዋ፣ ሽግር ኣጋጢምወን ናብ ኤምባሲ ምስ መጻ ጥራይ ህላዌአን ስለ ዝፍለጥ፣ ከምኡውን ወነንትን መንነትን ኣድራሻን ናይ ኣስራሒ ስለ ዘይፍለጥ፣ ኤምባሲ ክሕግዘን ይጽገም ስለ ዘሎ፣ ሚኒስትሪ ዕዮን ማሕበራዊ ድሕነትን ዘይፈልጦ ናይ ድለላ ስራሕ ብኣጋ ክቑጸ ምእንቲ፣ ዝምልከቶ ኣካል ብኮንትራት ኣብ ዝመጻ ዜጋታት ጥቡቕ ቁጽጽር ክገብር ተላብያ። ሓላፊ ቆንስላውን ምምሕዳራውን ጉዳያት ኣቶ ወልደስላሴ ገብረ መድህን ብወገኑ ኣብ ዘቕረቦ ጸብጻብ፣ ኣብ 2022 ናይ ዝተዓመ ቆንስላዊ ኣገልግሎታት ጸብጻብ፣ ኣብ ወረቐት መንነትን ፓስፖርትን ዝረአ ምድንጓይ ኣብ ዜጋታት ጸገማት ይፈጥር ስለ ዘሎ፣ ንምቅላሉ ኤምባሲ ግዝያዊ ፍታሕ ከም ዝገብር ኣነጺሩ። ኣብ ከተማ ኸረን መደባት ምግራብን ጽሬትን ብዝለዓለ ክስርሓሉ ምዃኑ ኣመሓዳሪ እታ ከተማ ኣቶ ረዘነ ኣርኣያ ገሊጹ። እቲ መደባት ኣብ 2022 ክትግበር ዝጸንሐ ኮይኑ፣ ሸውዓተ ክለምዑ ዝኽእሉ ከባቢታት ተለልዮም ኣብዚ ዓመት እዚ ብሰፊሑ ክድፍኣሉ ውጥን ወጺኡ ንትግባረ ይበጋገስ ስለ ዘሎ፣ ምምሕዳራት ከባቢ ዓቕምታተን ወዲበን እጃመን ክገብራ ድማ ኣዘኻኺሩ። ውሕስነት ዝስተ ማይ ሰብን ጥሪትን ንምውሓስን መስናዊ ሕርሻ ንምምዕባልን ኣብ ከባቢ ሽናራ ትስራሕ ዘላ ዲጋ 95 ሚእታዊት ካብ ህንጻዊ ስርሓታ ከም ዝተዛዘመ ዝሓበረ ኣቶ ረዘነ፣ ኣብቲ ተወጢኑ ዘሎ መደባት ዓቢ ኣበርክቶ ከም እትገብር ዘለዎ እምነት ገሊጹ። ንመደባት ምግራብ ብዝምልከት ድማ ኣቐዲማ ዝጸንሐት መደበር ፈልሲ ውጽኢታዊት ስለ ዘይነበረት፣ ቀረብ ፈልስታት ንምርግጋጽ ኣብ ከባቢ ዋሊኩ ሓድሽ ቦታ ተጸኒዑ ይስራሓሉ ከም ዘሎ ኣብሪሁ። ብዘይካዚ ምስ ኩባንያ ህንጻ ሰገን ብምርድዳእ ዝተጀመረ መስርሕ ምጽጋን ዝተበላሸወ መስመራት ጽርግያ እውን ብተሳትፎ ኮም ናይ ምጽጋኑ ዕማም ክቕጽል ምዃኑ ኣነጺሩ። ኣቶ ረዘነ ኣብ መወዳእታ ኣርባሕቲ ናይ ጸባ ከብቲ ብምጥርናፍ ቀረብ ውሕስነቱ ዝተረጋገጸ ጸባ ንምርግጋጽ ብዝተጀመረ መደብ ድሮ ጸባ እተምክን ማሽን ተተኺላ ከም ዘላ ገሊጹ። ኣብ ከተማ ኸረን ብስድራ 20,770፣ ብንጽል ድማ 88,523 ህዝቢ ይነብር። ኣብ መደበር ጥዕና ሮብሮብያ ንኡስ ዞባ ፎሮ ኣብ 2022 ሸፈነ ክታበት 100 ሚእታዊት ከም ዝበጽሐ ተሓጋጋዚ ነርስ ሪድዋን ጀማል ሓቢሩ። ብዘይካዚ ኣብ ትካል ጥዕና ናይ ዝሓርሳ ነፍሰ ጾራት ቁጽሪ ብ17 ሚእታዊት ከም ዝዓበየ፣ ናብ ትካል ጥዕና ብምምልላስ ክንክን ናይ ዝገብራ ነፍሰ ጾራት ቁጽሪ ግን ከም ዝነከየ ብምጥቃስ፣ ጠንቁ ንምፍዋስ ምስ መሻርኽቲ ድሕሪ ዝተገብረ ዘተ መጸበዪ ነፍሰ ጾራት ከም ዝተሰርሐ ኣረዲኡ። ብጾታዊ ርክብ ዝመሓላለፉ ሕማማት ንምግታእ ብዝካየድ ቀጻሊ ጎስጓስ ወለንታዊ መርመራ ናይ ዝገብሩ ዜጋታት ቁጽሪ ብልዕሊ 53 ሚእታዊት ከም ዝዓበየ፣ መርመራ ኤችኣይቪን ፍንጣጣን ኣብ ዝተገብረለን 180 ነፍሰ ጾራት መጠን መልከፍቲ ባዶ ከም ዝነበረ፣ ቁጽሪ መርመራ ሕማም ቲቢ ዝገብሩ ዜጋታት ድማ ብኣስታት 45 ሚእታዊት ከም ዝወሰኸን ክልተ ሰባት ጥራይ ተለኺፎም ከም ዝጸንሑን ኣነጺሩ። ነርስ ሪድዋን ኣስዒቡ፣ እቲ ከባቢ ዓሳው ብምዃኑ ቀጻሊ ጽሬት ኣከባቢ ከም ዝካየድ፣ ኣብ ውሽጢ 2 ዓመት ከኣ ልዕሊ 16,000 ናሙስያ ከም ዝተዓደለ ገሊጹ። ካብ ኣባላት ተሓጋጋዚ ነርስ ማሕሙድ ሳልሕ ብወገኑ፣ ንቕሓት ህዝቢ ኣብ ሕክምና ብሓፈሻ፣ ኣብ ክንክን ቅድምን ድሕርን ሕርሲ ድማ ብፍላይ ውጽኢታዊ ስራሕ ስለ ዝተዓመ፣ ተጠቃምነት ህዝቢ ኣብ ትካላት ጥዕና ከም ዝበረኸ ገሊጹ። ነበርቲ ኣብ ዝሃብዎ ርእይቶ፣ ብዝሒ ተገልገልቲ ኣብ ግምት ብምእታው፣ እታ መደበር ናብ ማእከል ጥዕና ክትዓቢ ተላብዮም። መደበር ጥዕና ሮብሮብያ ንልዕሊ 10,000 ነበርቲ ምምሕዳራት ከባቢ ሮብሮብያ፣ ዓረብቶ፣ ማሕፊድን ሩባ ሓዳስን ተገልግል። ኣብ ዞባ ማእከል ንኡስ ዞባ ኣባሻውል ጽሬት ኣከባቢ ንምውሓስ ብ21 ጥሪ ብኮም ደረጃ ወፈራ ተኻይዱ። ኣካያዲ ስራሕ እቲ ንኡስ ዞባ ኣቶ ረዘነ ኣለም ንኤሪና ኣብ ዝሃቦ ሓበሬታ፣ ኣብቲ ከባቢ ዝርከብ ጽርግያ ክጽገን ዝተወስደ ተበግሶ ድርኺት ንምፍጣር ነበርቲ ብወለንትኦም ወፈራ ከም ዝወደቡ ገሊጹ። ነበርቲ ቅድሚ ሕጂ እውን ተመሳሳሊ ተበግሶታት ክወስዱ ምጽንሖም ዝሓበረ ኣቶ ረዘነ፣ ብግዜ ለይቲ ብመኪና፣ ዓረብያን ሰብን ዝድርበ ጓሓፍ ጠመተ ክግበረሉ፣ ኣሃዱ ጽሬት ድማ መእከቢ ጓሓፍ ገንኢ ክቕርብ ኣዘኻኺሩ። ኣመሓደርቲ ከባቢታት ጨርሕን ማእከላይ ሰፈርን ብወገኖም፣ እቲ ወፈራ ጽቡቕ ውጽኢት ይርከቦ ስለ ዘሎ፣ ኣብ ወርሒ ኣርባዕተ ግዜ ንምክያዱ መደብ ከም ዘሎ ኣረዲኦም። ነበርቲ ድማ ንኣገዳስነት እቲ ወፈራ ኣብ ምሕላው ጥዕንኦም ብምጥቃስ፣ ኣብ ከባቢኦም ዝርከባ ህዝባውያን ዓይኒ ምድሪ ብግዜ ለይቲ ስለ ዝዕጸዋ ክኽፈታን መብራህቲ ክግበረለንን ተላብዮም። ኤርትራዊት ኦሎምፒካዊት ኣትሌት ራሄል ዳንኤል ትማሊ 22 ጥሪ ኣብ ቤልጁም ኣብ ዝተኻየደ ናይ ወርቂ መለክዒ ዘለዎ ኣህጉራዊ ውድድር ጉያ መሮር ኣንጸባራቒ ዓወት ኣመዝጊባ። ጓል 21 ዓመት ኣትሌት ራሄል ዳንኤል ኣብዚ ውድድር ን8 ኪሎ ሜተር ብ28 ደቂቕን 41 ካልኢትን ብምዝዛምያ ተሸላሚት ወርቂ መዳልያ ክትከውን በቒዓ። ኣብዚ ውርጪ ኣብ ዝዓብለሎ ኩነታት ኣየር ዝተኻየደ ፈታኒ ውድድር ኣትሌት ራሄል ንዘጋጠማ ናይ ምውዳቕ ሓደጋ በዲሃ ብምዕዋታ ብፍሉይ ክትደምቕ ክኢላ ኣላ። ድሕሪ እቲ ውድድር ኣትሌት ራሄል ኣብ ዝሃበቶ መግለጺ፣ ዋላ እኳ እቲ ውርጭን ጭቃን ነቲ ጸወታ እንተኽበድዎ፣ ክትዕወት ሓያል ጻዕሪ ከም ዘካየደትን ንዝቕጽል ውድድር ድልውቲ ከም ዘላን ሓቢራ። ኣትሌት ራሄል ምስቲ ብ6 ጥሪ ኣብ ኢጣልያ፣ ብ8 ጥሪ ኣብ ስጳኛ፣ ብ14 ጥሪ ድማ ኣብ መንደፈራ ዘመዝገበቶ ዓወታት፣ ኣብዚ ወርሒ እዚ ንራብዓይ ግዜኣ እያ ተሸላሚት ወርቂ መዳልያ ትኸውን ዘላ። በዚ ውጽኢት ከኣ ኣብ ውሽጢ 36 ሰሙን 1,240 ነጥቢ ብምምዝጋብ ብደረጃ ዓለም ኣብ ቀዳማይ ደረጃ ክትስራዕ ክኢላ ኣላ። ኣትለት ራሄል ኣብዚ እዋን እዚ ተመዝግቦ ዘላ ተደጋጋሚ ዓወታት ኣብቲ ካብ 18 ለካቲት ኣብ ኣውስትራልያ ዝካየድ ሻምፒዮን ጉያ መሮር ዓለም ሓያል ተወዳዳሪት ከም እትኸውን ብኣግኡ ይቃላሕ ኣሎ። ዝኸበርኩም ተኸታተልትና፣ ዝስዕብ ኣህጉራዊ ዜና እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ኣባል ሃገራት ኪዳን ሰሜን ኣትላንቲክ ኔቶ ዝተራቐቓ ታንክታት ናብ ዩክሬን ንምልኣኽ ኣብ ዝወፀ መደብ ክረዳድኣ ከም ዘይከኣላ ይግለጽ ኣሎ። ኣብቲ ጉዳይ ኣብ መንጎ ኣባል ሃገራት ናይ ምትእምማን ፍልልያት ከም ዝመጽኦም ናይ ቀረባ ተዓዘብቲ ዝሕብሩ ዘለዉ። ጀርመን መራሒት ናይቲ ኪዳን ዝኾነት ኣሜሪካ ታንክታታ ናብ ዩክሬን ክሳብ ዘይለኣኸት ንሳ እውን ከም ዘይትሰድድ እያ ትገልጽ ዘላ። ብዘይካ ጀርመን ካልኦት ኣባል ሃገራት ናይቲ ኪዳን እውን ተሃዊኸን ታንክታተን ናብ ዩክሬን ከም ዘይልእካ እየን ዝሕብራ ዘለዋ። ንዩክሬን እትገብሮ ወተሃደራዊ ደገፍ ከም እትቕጽሎ ክትገልጽ ዝጸንሐት ፈረንሳ እውን ታንክታት ክትልእኽ ተኽእሎታት ከም ዘሎ እምበር ዛጊት ውሳኔ ከም ዘይወሰደት ኣነጺራ። ንኲናት ዩክሬን ዘጓህር ዘሎ ኔቶ ናብታ ሃገር ናይ ቢልዮናት ዶላር ኣጽዋር ከም ዝለኣኸ፣ እንተኾነ ግና እቲ ኣጽዋር ነቲ ኲናት መሊሱ ከም ዘጋደዶ ጸብጻባት ይሕብሮም። ኣሜሪካ ጥራይ ልዕሊ 100 ቢልዮን ዶላር ዝግመት ወተሃደራዊ ደገፍ ናብ ዩክሬን ከም ዝለኣኸት ይሕበር። እቲ ኲናት ንሩስያ ኣብ ወተሃደራዊ ከበባ ንምእታውን ሃገራት ምዕራብ መኽዘን ኣጽዋረን ከጻፍፋን ጽቡቕ ኣጋጣሚ ኮይኑ ከም ዘሎ እዮም ወተሃደራውያን ክኢላታት ዝጠቕሱ። ኢራን ንምፍራይ ኒውክሌሳዊ ኣጽዋር ንምግታእ ኣብ ዝተኸተመ ኣህጉራዊ ውዕል ክትስሕብ ከም እትኽእል ኣጠንቂቓ። እታ ሃገር ነዚ መጠንቀቕታ እዚ ዝሃበት ኤውሮጳዊ ሕብረት ኣብ ልዕሊኣ ተወሳኺ ተሪር እገዳ ከጽድቕ ምዃኑ ድሕሪ ምእማቱ እዩ። ኤውሮጳዊ ሕብረት ከም ኣካል እቲ ሓድሽ እገዳ ንሓለዋ ሰውራ ኢራን ኣብ መዝገብ ሽበራ ከስፍሮ ምዃኑ እዩ ዝገልጽ ዘሎ። ነቲ ውጥን ዝኾነነት ኢራን ካብቲ ኣዕነውቲ ኣጽዋር ንምግታእ ዝተኸተመ ኣህጉራዊ ውዕል ክትስሕብን ኒውክሌሳዊ መደባታ ንዝዕዘቡ ኣባላት ተቖጻጻሪ ኒውክሌሳዊ ጸዓት ውድብ ሕቡራት ሃገራት ከተባርርን ምዃና ሓቢራ ኣላ። ኤውሮጳዊ ሕብረት ኣብ ልዕሊ ሓለዋ ሰውራ ኢራን ከጽድቖ ዝኽእል እገዳ ብደረጃ ዞባን ዓለምን ጸጥታዊ ጸገማቱ ቀሊል ከም ዘይከውን መንግስቲ ኢራን ከጠንቅቕ ጸኒሑ እዩ። እዚ ሓድሽ ምዕባለታት እዚ ነቲ ኣብ መንጎ ኢራንን ሃገራት ምዕራብን ዝጸንሐ ዘይምቅዳው ዘኽርር ምዃኑ ይግለጽ። ብራዚልን ኣርጀንቲናን ተመርኳስነት ዶላር ኣሜሪካ ንምጉዳል ናይ ሓባር ባጤራ ክህልወን ዝበጽሖ ስምምዕ ከተግብርኦ ምዃነን ኣፍሊጠን። እቲ መደብ ቁጠባውን ንግዳውን ዝምድናታት ክልቲአን ሃገራት ኣብ ምድንፋዕ ዓቢ ኣበርክቶ ከም ዝህልዎ ሰብ መዚ ክልቲአን ሃገራት ሓቢሮም። ኣብ ኣርጀንቲና ምብጻሕ ዝፍጽም ዘሎ ፕሬዚደንት ብራዚል ሉላ ዳ ሲልቫ ብዛዕባ እቲ ጉዳይ ምስ ኣርጀንቲናዊ መዘንኡ ኣልቤርቶ ፌርናንደዝ ክዘራረብ ትጽቢት ይግበር። ብራዚልን ኣርጀንቲናን ናይ ሓባር ባጤራ ክህልወን ካብ 2019 ክዘራረባ ምጽንሐን ጸብጻባት የረድኡ። መንግስቲ ቡርኪና ፋሶ ኣብ ሃገሩ ዓስኪሩ ዘሎ ሰራዊት ፈረንሳ ኣብ ውሽጢ ሓደ ወርሒ ጠቕሊሉ ክወጽእ ኣዚዙ። ብሃገራዊ መደበር ቴሌቪዥን እታ ሃገር ዝተቓልሐ ዜና፣ መንግስቲ ነቲ ትእዛዝ ብ18 ጥሪ ብመገዲ ወግዓዊ መስመራት ንመንግስቲ ፈረንሳ ከም ዝሓበሮ ኣፍሊጡ። መንግስቲ ቡርኪና ፋሶ ነዚ ስጉምቲ እዚ ከም ዝወሰደ ዝሕብር ዘሎ፣ ብ20 ጥሪ ኣንጻር ፈረንሳ ዝቐንዐ ሰላማዊ ሰልፊ ኣብ ርእሰ ከተማ ዋጋዱጉ ከም ዝተኻየደ ኣብ ዝቃልሓሉ ዘሎ እዋን እዩ። ሰልፈኛታት ኣብ ሃገሮም ዓስኪሩ ዘሎ ሰራዊት ፈረንሳ ብዘይ ቅድመ ኩነት ክወጽእን ኣምባሳደር ፈረንሳ ካብታ ሃገር ክስጎግን እዮም ጸዊዖም። መንግስቲ ቡርኪና ፋሶ ሰራዊት ፈረንሳ ካብ ሃገሩ ክወጽእ ትእዛዝ ዘመሓላልፍ ዘሎ ሓሙሽተ ወርሒ ድሕሪ እቲ መንግስቲ ማሊ ዝወሰዶ ተመሳሳሊ ስጉምቲ እዩ። እዚ ስጉምታት እዚ ነቲ ኣብ ሃገራት ኣፍሪቃ ብግዳማዊ ምትእትታው ተጓሂሩ ዝጸንሐ ምንቅስቓስ ሽበራውያን ኣብ ምግታእ ልዑል እጃም ክህልዎ ትጽቢት ከም ዝግበረሉ ይግለጽ። ኣብ ዝሓለፈ መስከረም ብዕልዋ ስልጣን ዝሓዘ መንግስቲ ቡርኪና ፋሶ መግዛእታዊ ሓድግታት ዝመንቀሊኡ ምትእትታው ፈረንሳ ኣብ ውሽጣዊ ጉዳያት ሃገሩ ከብቅዕ ከም ዝሰርሕ እዩ ክገልጽ ጸኒሑ። ኣብ ሃገራት ምዕራብ ኣፍሪቃ ብሓፈሻ፣ ኣብተን ግዝኣት ፈረንሳ ዝነበራ ድማ ብፍላይ፣ ኣንጻር ፈረንሳን እትኽተሎ ፖሊሲታትን ዝግበር ህዝባዊ ተቓውሞታት ዛይዱ ከም ዘሎ ይሕበር። ኣብ መንጎ ቱርክን ሽወደንን ፈኸም ክብል ዝጸንሐ ምትፍናን መሊሱ ከም ዝኸረረ ተሓቢሩ። እዚ ዝተገልጸ ሕሉፍ የማናዊ መርገጺ ዘለዎም ሰልፈኛታት ብ21 ጥሪ ኣብ ኣፍደገ ኣብ ከተማ ስቶክሆልም ዝርከብ ኤምባሲ ቱርኪ ሰላማዊ ሰልፊ ድሕሪ ምክያዶም እዩ። ሰልፈኛታት ቅዱስ ቁርኣን ብምቅጻሎም ዝተቖጥዐ መንግስቲ ቱርኪ፣ መንግስቲ ሽወደን እቲ ሰላማዊ ሰልፊ ኣብ ኣፍደገ ኤምባሲኡ ክካየድ ምፍቃዱ ዝኹንን መግለጺ ኣውጺኡ ኣሎ። ሚኒስትሪ ጉዳያት ወጻኢ ቱርኪ ብ19 ጥሪ ኣብ ዘውጽኦ መግለጺ፣ መንግስቲ ሽወደን ነቲ ሰላማዊ ሰልፊ ክእግዶ እዩ ጸዊዑ ነይሩ። ሓያሎ ሃገራት ዓረብ እውን ነቲ ኣብ ሽወደን ዝተኻየደ ሰላማዊ ሰልፍን ምቅጻል ቅዱስ ቁርኣንን ዝኹንን መግለጺታት ኣውጺአን ኣለዋ። ብዛዕባ ጉዳይ ምጽንባር ሽወደን ናብ ኪዳን ሰሜን ኣትላንቲክ ኔቶ ንምዝርራብ፣ ሚኒስተር ምክልኻል ሽወደን ናብ ቱርኪ ከካይድ ወጢኑ ዝነበረ ዑደት መንግስቲ ቱርኪ ከም ዝሰረዞ ይፍለጥ። ሽወደን ናብ ኔቶ ክትጽንበር ዘቕረበቶ ጠለብ ብሰንኪ ተቃውሞ ቱርኪ ተሰናኺሉ ከም ዘሎ እዩ ዝሕበር። ቱርኪ ንምጽንባር ሽወደን ናብ ኔቶ ከም ዕድል ነቲ ኣብ ልዕሊ ሃገራት ምዕራብ ከተስገድዶ እትደሊ ፖሊሲታታ ክትጥቀመሉ ከም ዝጸንሐት እያ እትውቀስ። ኣብ እስራኤል ብቀዳማይ ሚኒስተር ናታንያሁ ዝምራሕ መንግስቲ ኣብ ፍርዳዊ መስርሕ ለውጢ ክገብር ንዘቕረቦ እማመ ዝቃወም ሰልፊ ይካየድ ኣሎ። ነቲ ንሓይሊ ላዕለዋይ ቤት ፍርዲ ከም ዘዳኽም ዝግለጽ ዘሎ እማመ ዝቃወም ኣብ ከተማ ቴል ኣቪቭ ኣብ ዝተኻየደ ሰልፊ ልዕሊ 100,000 ሰባት ከም ዝተሳተፉ ተሓቢሩ። ቀዳማይ ሚኒስተር ናታንያሁ ነዚ ሳልሳይ ሰሙን ዝቐጸለ ሰልፊ ንውጽኢት ናይቲ ኣብ ዝሓለፈ ወርሒ ሕዳር ዝተኻየደ ምርጫ ብዘይቅበሉ ጸጋማዊ ኣተሓሳስባ ዘለዎም ዝተወደበ ምዃኑ ብምግላጽ ነጺግዎም። ሰልፈኛታት ነቲ እማመ ንሓይሊ ኣብያተ ፍርዲ ብምድኻም መንግስቲ ኣብ ልዕሊ ሕገ መንግስቲ ለውጢ ክገብር ዘፍቅድ ምዃኑ እዮም ዝገልጹ። እቲ ብመንግስቲ እስራኤል ዝቐረበ እማመ ኣብ ባይታ ምስ ዝትግበር እታ ሃገር ናብ ከቢድ ፖለቲካዊ ነውጺ ክትሽመም ከም እትኽእል ምስቲ ጉዳይ ቅርበት ዘለዎም ተንተንቲ ይእምቱ ኣለዉ። ቅድሚ ወርሒ ስልጣን ዝሓዘ ብቀዳማይ ሚኒስተር ናታንያሁ ዝምራሕ ልፍንታዊ መንግስቲ እስራኤል ኣብ ታሪኽ እታ ሃገር ብየማናዊ መርገጺ ዘለዎም ፖለቲካውያን ሰልፍታት ዝተዓብለለ ናይ ፈለማ ምዃኑ እዩ ዝሕበር። እቲ ተላዒሉ ዘሎ ሰሙናዊ ሰልፍታት ነቲ ኣብ እስራኤል ዘሎ ፖለቲካዊ ፍልልይ ዘጉልሕ ምዃኑ ድማ ይግለጽ። ኣብ ኣሜሪካ ኣብዚ ዓመት እዚ እውን ዋንነት ፎኪስ ብረት ብዝጠንቁ ሰብኣዊ ክሳራታት ብልዑል መጠን ክዛይድ ምዃኑ ብኣግኡ ተኣሚቱ። እዚ ዝተገልጸ ብ22 ጥሪ ከባቢታት ሎስ ኣንጀለስ ብዝተፈጸመ መጥቃዕታት ፎኪስ ብረት ሰብኣዊ ክሳራታት ድሕሪ ምውራድ እዩ። ዛጊት ንቁጽሪ ጉዳያት ዘነጽር ዝወጸ ወግዓዊ መግለጺ እኳ እንተዘየለ፣ ብውሕዱ 10 ሰባት ከም ዝተቐትሉን 16 ከም ዝቖሰሉን ማዕከናት ዜና ኣቃሊሐን። እቲ መጥቃዕቲ መብዛሕትኦም መበቆል ኤስያ ዘለዎም ኣብ ዝተኣከብሉ ብምፍጻሙ፣ ዓሌታዊ ጽልኢ ዝጠንቁ ክኸውን ከም ዝኽእል እዮም ምስቲ ጉዳይ ቅርበት ዘለዎም ወገናት ዝገልጹ። ፈጻሚ ናይቲ መጥቃዕቲ ኣብ መኪንኡ ሞይቱ ከም ዝተረኽበ ድማ ይግለጽ ኣሎ። ኣብ ኣሜሪካ ዓሌታዊ ጽልኢ ዝጠንቁ መጥቃዕታት ፎኪስ ብረት ብተኸታታሊ ከም ዝፍጸም ዝሕብሩ ጸብጻባት፣ ብሰንኩ መሰል ጸለምቲ ዜጋታት ክኽበር ዝጽውዕ ሰፋሕቲ ሰላማዊ ሰልፍታት ኣብ ዝሓለፈ ዓመታት ኣብ ሓያሎ ከተማታት ከም ዝተኻየደ ይዝከር። ዝኸበርኩም ተኸታተልትና፣ ዜና ንምፍጻም ኣርእስታቱ ከዘኻኽረኩም። ባይቶ ዞባ ደቡብ መበል 21 ስሩዕ ኣኼብኡ ኣብ ከተማ መንደፈራ ኣቃኒዑ። ኤምባሲ ኤርትራ ኣብ ሪያድ ኣብ ትግባረ መደባት ዘተ ርክብ ምስ ኣባላት ማሕበረ ኮም ኣካይዱ። ኣብ ከተማ ኸረን መደባት ምግራብን ጽሬትን ዝለዓለ ክስርሓሉ እዩ። ኣባላት ኔቶ ዝተራቐቐ ታንክታት ናብ ዩክሬን ንምልኣኽ ኣብ ዝወፀ መደብ ከም ዘይተረዳድኣ ተገሊጹ። ኢራን ንምፍራይ ኒውክሌሳዊ ኣጽዋር ንምግታእ ካብ ዝተኸተመ ኣህጉራዊ ውዕል ክትስሕብ ምዃና ኣጠንቂቓ። ብራዚልን ኣርጀንቲናን ተመርኳስነት ዶላር ኣሜሪካ ንምጉዳል ናይ ሓባር ባጤራ ክህልወን መዲበን። ንሕጂ ዝተዳለወ ሓፈሻዊ ዜና በዚ ተፈጺሙ። ንዝተረፉ መደባት ኤሪ ቲቪ ክንገድፈኩም ብወገንና።